ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ስፖርታዊ ውድድራት ኣብያተ ትምህርቲ ዞባ ማእከል ኣብ ዝቕጽለሉ ዘሎ እዋን፣ ትማሊ ሰሉስ ተቐዳደምቲ ናይ በረኻ ውድድር ኣካይዶም ነይሮም። ዝተረኸበ ውጽኢቱ ይስዕብ። ፈለማ ውድድር ዝተሰርዓሎም ዕድመ 17 ልዕሊኡ ደቂ ተባዕትዮ ካብ ቤት ትምህርቲ ፊንላንድ ሚስዮን ተበጊሶም ብጸሎት፣ መርሓኖ፣ ዓዲ ጓዕዳድ፣ ማይ ነፍሒ፣ ሕምብርቲ ብምብጻሕ ዜሮም ኣብ ቤት ትምህርቲ ፊንላንድ ሚስዮን ዝተዛዘመ ናይ 68 ኪሎ ሜተር ዝሸፈነ ውድድር እዮም ኣካይዶም። ኣብቲ ፈታኒ ዝኾነ ኣብ ሓመድን ጽርግያን ዝበዝሖ ብሓያል ንፋስ ዝተሰነየ ውድድር ዝተረኽበ ውጽኢት ድማ እዚ ይመስል። በዚ መሰረት ቀዳማይ መዋእለ ግርማይ ካብ ቤት ትምህርቲ ሰማእታት፣ ካልኣይ ዘካርያስ ስሰይ ካብ ቤት ትምህርቲ ኢሳቅ ተወልደመድህን፣ ሳልሳይ ናትናኤል ጉዕሽ፣ ራብዓይ ማቴዎስ ኢዮብ፣ ሓምሻይ ኤስሮም እስቲፋኖስ፣ ሰለስቲኦም ካብ ቤት ትምህርቲ ጻዕዳ ክርስትያን፣ ሻድሻይ ፋኑኤል ዮናስ ብምውጻእ ነጥቢ ኣመዝጊቦም። ስዒቦም ዝተወዳደሩ ዕድመ 16ን ትሕቲኡን ደቂ ተባዕትዮ ተቐዳደምቲ 34 ኪሎ ሜትር እዮም ኣካይዶም። ካብ ሕምብርቲ ተበጊሶም ዓዲ ጓዕዳድ፣ መርሓኖ፣ ጸሎት ኣብ ቤት ትምህርቲ ፊንላንድ ሚስዮን ዝተዛዘመ ውድድር እዮም ኣካይዶም። ኣብ ዝተገብረ ቅጽበታዊ ውድድር ድማ ቀዳማይ ኤስሮም ተስፋይ ካብ ቤት ትምህርቲ ማይ ነፍሒ፣ ካልኣይ ምሕረተኣብ ገብረመስቀል ካብ ጻዕዳ ክርስትያን፣ ሳልሳይ ዮሃንስ የማነ፣ ራብዓይ ኣዶናይ ቃልኣብ፣ ሓምሻይ ዩኤል ክብሮም፣ ሰለስቲኦም ካብ ቤት ትምህርቲ ሰምበል፣ ሻድሻይ ፋኑኤል ዮናስ ካብ ቤት ትምህርቲ ኢሳቅ ተወልደመድህን ብምዃን ተዓዊቶም። ሎሚ ረቡዕ እውን ኣብ ሰዓታት ቅድሚ ቀትሪ ናይ ማእከላይ ደረጃ ቤተ ትምህርቲ ከምኡ እውን ናይ ካልኣይ ደረጃ ቤተ ትምህርቲ ደቂ ኣንስትዮ ኣብ ከባቢ መቓብር ሓርበኛታት ውድድራት ኣካይዶም ኣለዉ። ምሸት ኣብ ዝቐርብ ዜና ስፖርት ተኸታተሉ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።